ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። እዚ ናይ መዓልቲ ቃል ዝብል ፕሮግራምና ንጎ ንጎ ሰዓት 5 ናይ ንጎ ዝወርድ እዩ። ኩልኹም ኣብዚ ናትና ቻነል ኣቲኹም እንተ ደኣ ሳብስክራይብ ጌርኩም ንጎ ንጎ ክመጸኩም እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል፣ ናይ ብርሃን ቃል ሓቢርና ክንካፈል ኢና። ሎሚ እንካፈሎ ቃል መጸናንዒ መንፈስ ኣሎ ኣብ ውሽጥና ድብል እዩ። መጸናንዒ መንፈስ ኣሎ ኣብ ውሽጥና። ካብቲ ሓደ ጎይታና የሱስ ክርስቶስ ዝኣተወልና ተስፋ ኣብ ግብረ ሃዋርያት ምዕራፍ 2 ድማ ፍጻመ ዝረኸበ ስለ እቲ መጸናንዒ ናባና ዝለኣኽ መንፈስ ቅዱስ እዩ። መጽሓፍ ቅዱስ ኣብ ወንጌል ዮሃንስ ምዕራፍ 14 ጥቕሲ 16 ከምዚ ይብል፣ "ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ነቲ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ክነብር እዩ እሞ ትፈልጥዎ ኢኹም።" ዝገርም እዩ። ጎይታና የሱስ ክርስቶስ ሓደ ቃል ኣትዩ፣ ቅድሚ ካብ ምድሪ ምኻዱ ካልእ መጸናንዒ ክልእከልኩም እየ። እታ ካልእ ትብል ቃል ኣብቲ ናይ ግሪኽ ኣሎስ እያ ትብል። ስለዚ ካልእ ክብል ከሎ ኣሎስ ማለት ካልእ ኮይኑ ግን ተመሳሳሊ ማለት እዩ። ስለዚ ካልእ ኮይኑ ግን ልክዕ ከምኡ ተመሳሳሊ ክልእከልኩም እየ ኢሉ። የሱስ ንዘለኣለም ጎይታ እዩ። ስለዚ እዚ መንፈስ እዚ የሱስ ክርስቶስ ስሊኡ ክዛረብ ከሎ መጸናንዒ ኢልዎ። ክብሪ ንኣምላኽ ይኹን። ርኢኹም፣ ጎይታና የሱስ ክርስቶስ ናብ ውሽጥና ዝለኣኾ ኣብ ውሽጥና ዝነብር መጸናንዒ መንፈስ ኣለና። እዚ መንፈስ እዚ ንህይወትና ከገልግል ምሳና ኣሎ። እዚ መንፈስ እዚ ንጥቕምና ኣብ ውሽጥና ኣሎ። ርኢኹም፣ እዚ ኣብ ውሽጥና ዘሎ መንፈስ ቅዱስ ናቱ ኣገልግሎታት ክንፈልጦ እንተ ደኣ ጀሚርና፣ ካብኡ ንረብሖም ረብሓታት፣ ካብኡ ንጥቀሞ ጥቕምታት ክንፈልጦ እንተ ደኣ ጀሚርና፣ ብሓቂ ኣብ ዕረፍቲ ክንነብር ክንመላለስ ንኽእል ኢና። ሎሚ ስለዛ መጸናንዒ ትብል ክነግረኩም። እዛ መጸናንዒ ትብል ጥራሕ ኣብቲ ናይ እንግሊሽ ኣርባዕተ ሓሙሽተ ዝኸውን ትርጉም ኣለዋ። ስለዚ ካብቲ ሓደ ናይቲ መጸናንዒ ዝብል ትርጉሙ ሓደ ኣማኻሪ ማለት እዩ፣ ካልኣይ ሓጋዚ፣ ሳልሳይ ድማ ስሌና ዝጽሊ፣ ራብዓይ ኣበርታዒ እዩ፣ ሓሙሻይ ድማ ኩሉ ግዜ ምእንታና ቁሩብ ስታንድ ባይ ዝኾነ ማለት እዩ። ስለዚ መንፈስ ቅዱስ መጸናንዒ ክብሎ ከሎ ናይ ህይወትና ኣማኻሪ እዩ ማለት እዩ። ርኢኹም ኣሕዋት፣ ኣብ ህይወት ኣማኻሪ ብጣዕሚ እዩ ዘድልየካ። ብፍላይ ቀዲሙካ ዝሓለፈ፣ እስኻ ዘይረኣካዮ ዝረኣየ ኣማኻሪ እንድሕር ኣለካ፣ ብዙሕ ነገር ክትጥቀም ትኽእል ኢኻ። ምኽንያቱ ካብቲ ሓደ ኣማኻሪ ኣብ ህይወትና እንታይ ይገብር ተደኣ ኢልኩሙኒ፣ ንሱ ብዝሪኦ መልክዕ ንነገራት ክትሪኦም ናይ ምርኣይ ዓቕምኻ ከም ድውስኽ ይገብሮ። ርኢኹም፣ መንፈስ ቅዱስ ንነገራት እሱ ብዝሪኦም መልክዕ ንኽንሪኦም፣ ናብቲ እሱ ዝርእየሉ ስፍራ ንኽንድይብ፣ ኣብቲ እሱ ዝርእየሉ ስፍራ ኮይንና ንኽንርኢ ምኽሩ ይለቀልና እሞ፣ በቲ ናቱ ምኽሩ ጌርና ነቶም ጉዳያት ከምቲ ንሕና ዝሪኦናዮ ንላዕሊ ሓሊፍና እሱ ብዝረኣዮ መልክዕ ክንሪኦም ንጅምር። የሱስ ንዘለኣለም ጎይታ እዩ። ካልእ ኣማኻሪ ኣብ ህይወትና እንታይ ጥቕሚ ኣለዎ እንድሕር ኢልኩምኒ፣ ንነገራት መንፈስ ቅዱስ ከማኽረና ከሎ ናይ ምርዳእ ዓቕምና፣ ናይ ምስትውዓል ዓቕምና ይውስኽ። ምኽንያቱ ኣማኻሪ ከማኽረካ ከሎ ንነገራት ካብቲ እስኻ ዝተረዳእካዮም ንላዕሊ ሓሊፍካ ክትርድኦም ምስትውዓል ይደካፍለካ። ምኽንያቱ ኣብ ምኽሪ ምስትውዓል ስለ ዘሎ። ስለዚ መንፈስ ቅዱስ ንነገራት ካብቲ ንሕና ንርድኦም ንላዕሊ ብዕምቀት ክንርድኦም ምስትውዓልና ዝኸፍት መንፈስ እዩ። ንምንታይ ተተባሃለ፣ እግዚኣብሔር ኣምላኽ ብመንፈሱ እናተመኸርና ልዕል ዝበለን ዝበለጸን ናይ ኤክሰለንስ ላይፍ ክንነብር ፍቓዱ ስለ ዝኾነ እዩ። እቲ ካልእ ድማ ሓጋዚ ማለት እዩ። ርኢኹም፣ መንፈስ ቅዱስ ኩሉ ግዜ ኣብ ህይወትና ንሓገዝና ምሳና እዩ። መንፈስ ቅዱስ ኩሉ ግዜ ኣብ ህይወትና ንሓገዝና ምሳና እዩ። መጽሓፍ ቅዱስ ኣብ ኢሳያስ ከምዚ ዝብል ቃል ኣሎ። የሱስ ክርስቶስ ንዘለኣለም ጎይታ እዩ። ትንቢት ኢሳያስ ምዕራፍ 41። ትንቢት ኢሳያስ ምዕራፍ 41 ካብ ጥቕሲ 10። "ምሳኻ እየ እሞ ኣይትፍራሕ፣ ኣነ ኣምላኽካ እየ እሞ ኣይትሸበር። ከበርትዐካ፣ ክረድአካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። እንሆ እቶም ኣባኻ ዝንድሩ ኩሎም ክንውሩን ክሓፍሩን እዮም፣ መጻርርትኻ ድማ ከም ዘይነበሩ ክኾኑን ክጠፍኡን እዮም። ኣነ ንየማነይቲ ኢድካ ዝሕዝ፣ ኣይትፍራህ፣ ክድግፈካ እየ ዝብል እግዚኣብሔር ኣምላኽካ እዩ እሞ፣ ነቶም ዝወዳደሩኻ ክትደልዮም ኣይክትረኽቦምን ከኣ ኢኻ። እቶም ዝዋግኡኻ ድማ ከንቱን ከም ገለ ዘይነበሩን ክኾኑ እዮም። ኣንታ ሓሰኻ ያዕቆብ፣ ኣቱም ሰብ እስራኤል፣ ኣነ እየ ዝድግፈካ፣ ኣይትፍራህ፣ ተበጃዊኻ ድማ ናይ እስራኤል ቅዱስ ይብል እግዚኣብሔር። ርኢኹም፣ ንእስራኤል ሓደ ነገር ኢልዎም እግዚኣብሔር፣ ንያዕቆብ ሓደ ነገር ኢልዎ፣ ኣነ ተበጅየኩም እየ እሞ ኩሉ ግዜ ንሓጎስኩም ምሳኹም እየ፣ ስለዚ ኣይትፍርሑ ኢሉ። ሎሚ ብዝተፈላለየ መገዲ ኣብ ህይወትኩም ትሓልፉ ክትህልዉ ትኽእሉ ኢኹም። ረዳኢ ሓጋዚ ዘድልየኩም ኩነታት ኣጋጢሙኩም ክኸውን ይኽእል እዩ። ደስ ይበልኩም። ብዝደለኹሞ ዓይነት መንገዲ ክሕግዘኩም ክረድአኩም ዝኽእል መንፈስ ቅዱስ ምሳኹም ኣሎ። ስለዚ ነዚ ኣብ ውሽጥኹም ዘሎ ሓጋዚኹም ረዳኢኹም ንዕኡ እመንዎ እሞ ናቱ ሓገዝ ብፍጥነት ኣብ ህይወትኩም ክትርእይዎ ክትጅምሩ ኢኹም። ንየማን ኮነ ንጸጋም ኣይትርኣዩ፣ ንውሽጥኹም ግና ረኣዩ። ምኽንያቱ እቲ መንፈስ ኣብ ዝደለኹሞ ሰዓት ክሕግዘኩም he is ready። መጽሓፍ ቅዱስ ክዛረብ ከሎ ከምኡ እዩ ዝብል። መዝሙር ዳዊት 121፣ ኣዒንተይ ናብ ኣኽራን እልዕል ኣለኹ፣ ረድኤተይ ካበይ እዩ ዝመጸኒ ኢሉ። ረድኤተይ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ ኢሉ። ርኢኹም ኣሕዋት፣ ረድኤትና ካብቲ ሰማይን ምድርን ዝገበረ ኣብ ውሽጥና ድማ ዝነብር ዘሎ መጸናንዒ መንፈስ ቅዱስ ካብኡ እዩ ዝመጸና። ስለዚ ንዓኺ ዝኸውን ረድኤት፣ ንዓኻ ዝኸውን ሓገዝ ኣዳልይልካ ኣሎ እቲ መንፈስ እሞ እመኖ፣ ንዕኡ ጠምት፣ ኣቓልቦኻ ናብኡ ግበሮ። እሱ ድማ ነዚ ዘለኻዮ ኩነታት ዝኸውን ሓገዙ ክለቀልካ ከሎ ኣብ ህይወትካ ክትርእዮ ኢኻ። ይሕግዝ ጥራሕ ኣይኮነን መንፈስ ቅዱስ፣ ሓጋዚ ጥራሕ ኣይኮነን፣ ኣበርታዒ ኸኣ እዩ። የሱስ ንዘለኣለም ጎይታ እዩ። ኣበርታዒ እዩ ማለት መንፈስ ቅዱስ ኣብ ህይወት ንነገራት ካብ ሓይልኻ ኣውፂኡ ብሓይሉ ከም ትነብሮም እዩ ዝገብረካ። ሓይሊ እዩ ዝኾነካ። ስለዚ እኳ እዩ ዳዊት ክዛረብ ከሎ ከምዚ ኢሉ ተዛሪቡ ኣሎ። መዝሙር ዳዊት ምዕራፍ 27 ከም ዝብል፣ እግዚኣብሔር ብርሃነይን መድሓነይን እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ እየ ዝስንብድ? ርኢኹም፣ እግዚኣብሔር ናይ ህይወተይ ሓይሊ ኢሉ። ለካ መንፈስ ቅዱስ ምሳና ዘሎ ናይ ህይወትና ሓይሊ ኮይኑ ብናቱ ሓይሊ ንህይወት ክንነብራ ስለ ዝደሊ እዩ። ንሱ መጸናንዒኻ እዩ ማለት ንሱ ሓይልኻ እዩ፣ ንሱ ኣበርታዒኻ እዩ ማለት እዩ። ስለዚ እኳ እዩ መጽሓፍ ቅዱስ ብሓይልኹም በርትዑ ደይኮነስ ብጎይታን ብጽንዓት ሓይሉን በርትዑ እዩ ዝብል። ስለዚ ንዝተፈላለየ ዓይነት ኣብ ህይወትኩም ደጋጥመኩም ዓቕሚ ስኢነ፣ ሓይሊ ስኢነ ትብሉ እንተ ደኣ ኣለኹም ኮንኩም ደስ ይበልኩም። እስኹም ዓቕሚ ስኢንኩም ክትኮኑ ትኽእሉ ኢኹም። እቲ ኣብ ውሽጥኹም ዘሎ መንፈስ ግን ዓቕሚ ይሰኣነን እሞ ንሱ ዓቕምኹም፣ ንሱ ሓይልኹም ኮይኑ ከሳግረኩም እዩ። ካብኡ ቀጺሉ ድማ መንፈስ ቅዱስ ስሌና ዝጽሊ መንፈስ እዩ። ብኣና ገይሩ ብዙሕ ነገር ስሌና መንፈስ ቅዱስ ይረድአና እዩ ብጸሎት። ምኽንያቱ እቲ መንፈስ ስሌናን ንጥቕምናን ምሳና ስለ ዘሎ። ክብሪ ንእግዚኣብሔር ኣምላኽ ይኹን። ናይ መጨረሻ ግን መንፈስ ቅዱስ መጸናንዒ እዩ ማለት ኣብቲ ናይ እንግሊሽ ክኸይድ ከሎ ስታንድ ባይ እዩ ኸዓ ኢልዎ። ብኻልእ ኣዘራርባ ኩሉ ግዜ መንፈስ ቅዱስ ኣብ ዘድልየካ ሰዓት ንዓኻ ቅሩብ እዩ፣ ስታንድ ባይ እዩ። ስለዚ መጽሓፍ ቅዱስ ብጸበባ ንሱ ፍጡን ረድኤትና ኢልዎ። ብጸበባ ፍጡን ረድኤትና እዩ። ንምንታይ? ምኽንያቱ እቲ መንፈስ ኩሉ ግዜ ንጥቕምና ቅሩብ እዩ፣ ቅሩብ እዩ። ስለዚ ደስ ይበልኪ፣ ካብ ማንም ንላዕሊ ፈጢኑ ንህይወትኪ ደው ዝብል፣ ንዓኺ ክብል ስታንድ ባይ ዝኾነ መንፈስ፣ ንዓኺ ድሉው፣ ንዓኺ ቅሩብ ዝኾነ መንፈስ ኣለኪ። እዚ መንፈስ እዚ መጸናንዒኺ እዩ። ብእኡ ድማ ኣብ ህይወት ኣይክትከስርን ኢኺ። ብረድኤቱ ኣብ ህይወት ጸብለል ክትብሊ ኢኺ። እግዚኣብሔር ኣምላኽ ይባርኽኩም። ከምዚ ኢልኩም ምሳይ ሓቢርኩም ጸልዩ። እግዚኣብሔር ኣቦ፣ ስለ ኣባይ ዝሓደረ ምሳይ ሓደ ዝኾነ መንፈስ ቅዱስ የመስግነካ ኣለኹ። ኩሉ ግዜ ንዓይ ቅሩብ ዝኾነ፣ ንሓይለይ ንምብርታዕ ዓቕሚ ዝኾነኒ መንፈስ ኣብ ውሽጠይ ስለ ዘንበርካ፣ ብምጽንንዑ ኣብ ህይወት ስለ ዝነብር የመስግነካ ኣለኹ። ክብሪ ኩሉ ስለቲ ኣባይ ዘሎ መጸናንዒ መንፈስ የመስግነካ ኣለኹ። ኣሜን። እግዚኣብሔር ኣምላኽ ይባርኽኩም። ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩሞ፣ እታ መዓልቲ ምድሓን ሎሚ እያ። ሎሚ ወሲንኩም ተቐበልዎ። የሱስ የድልየካ እዩ። ስለዚ እቶም ንጎይታ ክትቅበልዎ ዝወሰንኩም ከምዚ ኢልኩም ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ምእንቲ ሓጢኣተይ ከም እተሰቕለ፣ ዕዳ ሓጢኣተይ ከም ዝኸፈሎ፣ ምእንታይ ከም ዝሞተ፣ ብሳልሰይቲ መዓልቲ ኣቦ ካብ ምዉታት ከም ዘተንስኦ ይኣምን ኣለኹ። ንጎይታና የሱስ ክርስቶስ ብምእማነይ ካብዛ ሰዓት ውሉድ ኣምላኽ ኮይነ ኣለኹ። ኣሜን። እዛ ጸሎት ዝጸለኹም ኣምላኽ ባርኽኩም። በዚ ብታሕቲ ዘሎ ጌርኩም ኮንታክት ግበሩና። ሻሎም።